ዕዙዝ ሰላምታና ተቐበሉ። ፈነወና ኣብ ምክትታል ትርከቡ ዝኸበርኩም ተዓዘብትና ከመይ ውዒልኩም? ንሎሚ ሓሙስ 16 ጥሪ ፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ፊልሞን ዞምየ። ንምክትታልኩም ብኽብሪ እናዓደምኩ ብቐንዲ ርእስተ ዜና ፍለም። ሚኒስተር ኣረፋይነ በርሀ ገስጋስ መስርሕ ህንጸት ዲጋ ድርፎን ኣብቲ ከባቢ ዝሰላሰል ዘሎ ልምዓት ሕርሻን ተዓዚቦም። ኣብ ዞባ ደቡብ ዕዉት ንጥፈታት ምድሓን ቅርስታት ከም ተኻየደ ተገሊጹ። ኣብ ዞባ ዓንሰባ ቁጽሪ ናይ ካልኣይ ደረጃ ኣብያተ ትምህርቲ ብ32 ሚእታዊት ዓብዩ። እስራኤልን ዕጡቕ ጉጅለ ሓማስን ግጭት ወሽመጥ ቃዛ ደው ንምባል ኣብ ስምምዕ ከም ዝበጽሑ ተቓሊሑ። ህንዲ ብሰብ ሰርሖ ብልሒ ዝንቀሳቐሱ ናይ መጀመርያ ሮቦታት ናብ መሳርዕ ምክልኻላ ከም ዝጸንበረት ሓቢራ። ሩስያን ሪፓብሊክ ማእከላይ ኣፍሪቃን ዝምድነአንን ሽርክነተንን ንምድንፋዕ ዝኽእል ዝርርብ ኣካይደን። ናብ ዝርዝራቱ ምስ ንሰግር፣ ኣብ ምምሕዳር ከባቢ ድርፎ ብምትሕብባር ሚኒስትሪ ሕርሻ፣ ክፍሊ ህንጻዊ ልምዓት ዞባ ማእከልን ክፍለ ሰራዊት 60ን 200,000 ሜትሮ ኩቦ ማይ ከተዋህልል ትኽእል ዲጋ ትስራሕ ኣላ። ሚኒስተር ኣረፋይነ በርሀ ገስጋስ መስርሕ ህንጸት ናይዛ 85 ሚእታዊት ስርሓታ ዝተጻፈፈ ዲጋ ንምዕዛብ ትማሊ 15 ጥሪ ንዝገበሮ ዑደት ዝተኸታተለ ጋዜጠኛ ሳሙኤል ሃብተ ሚካኤል ዘዳለዎ ትሕዝቶ ኣሎ። ኣስማይት ዳንኤል ከተቕርቦ እያ። ሚኒስተር ሕርሻ ኣቶ ኣረፋይነ በርሀ፣ ገስጋስ መስርሕ ህንጸት ኣብ ዞባ ማእከል ንኡስ ዞባ ኣኽርያ ትስራሕ ዘላ ዲጋ ድርፎ፣ ከምኡውን ኣብቲ ከባቢ ዝሰላሰል ዘሎ መደባት ሕርሻዊ ልምዓት ተዓዚቦም። ሚኒስተር ኣረፋይነ ምስ ኣካላት ምምሕዳር ዞባን ንኡስ ዞባን ወከልቲ ህዝብን ኣብ ዝገበሮ ዝርርብ፣ ምስ ምህናጽ እታ ዲጋ ሓረስቶት መደባት ጥሙር ሕርሻ ብምሉእነት ከተኣታትዉን ብዝለዓለ ክሰርሕሉን ተማሕጺኖም። ንመስርሕ ህንጸት ዲጋ ድርፎ ዝከታተል ዘሎ ኢንጂነር ቢንያም ሃይለ ንኤሪና ኣብ ዝሃቦ ሓበሬታ፣ ብምትሕብባር ሚኒስትሪ ሕርሻ፣ ክፍሊ ህንጻዊ ልምዓት ዞባ ማእከልን ክፍለ ሰራዊት 60ን ኣብ ቀዳማይ ርብዒ 2024 ዝተጀመረ መስርሕ ህንጸት ናይዛ 200,000 ሜትሮ ኩቦ ማይ ክተዋህልል እትኽእል ዲጋ 85 ሚእታዊት ከም እተጻፈፈ ብምግላጽ፣ ኣብዚ እዋን እዚ መጠን ትሕተ ባይታዊ ማይ 90,000 ሜትሮ ኩቦ ከም ዝግመት ኣረዲኦም። ድሮ ኣብቲ ከባቢ ዝርከባ ልዕሊ 38 ዒላታት ከም ዝመልኣ ዝጠቐሰ ኢንጂነር ቢንያም፣ ሓረስቶት ብዝዛሪ ማይ ከልምዑ ጀሚሮም ምህላዎም፣ እዚ ድማ ኣብ ዘካየድዎ ንጥፈታትን ኣብ መነባብሮኦምን ኣበርክቶ ከም ዘለዎ ገሊጾም። ኣዛዚ ክፍለ ሰራዊት 60 ሌተናል ኮሎኔል ዮሴፍ ሃይለ ብወገኑ፣ እታ ዲጋ በጺሓቶ ዘላ ደረጃ ንፍናን ናይቶም ኣብቲ ስራሕ ተዋፊሮም ዘለዉ ኣባላት ሰራዊት ዝምስክር ምዃኑ ብምጥቃስ፣ ብዝቐልጠፈን ብዝጸፈፈን ንኽትዛዘም ኣበርቲዖም ከም ዝሰርሑ ኣረጋጊጾም። ኣልማዕቲ ጀራዲን ድማ እቲ ከባቢ ርኡይ ሕጽረት ማይ ስለ ዝጸንሖ፣ እቶቶም ብኣሉታ ይጽሎ ከም ምንባሩ ብምዝካር፣ እታ ዲጋ ኣብ ምኽዕባት እቶቶም ልዑል ኣስተዋጽኦ ከም እትገብር ሓቢሮም። ኣብ ንኡስ ዞባ ኣኽርያ ዝጥርነፍ ምምሕዳር ከባቢ ድርፎ ልዕሊ 650 ስድራ ቤታት ዝነብርኦ ኮይኑ፣ ካብ ኣስመራ ንሸነኽ ሰሜን 17 ኪሎ ሜተር ርሒቑ ይርከብ። ኣብ ዞባ ደቡብ ኣብ ኣገዳስነት ቅርሲ ዘሎ ንቕሓት ሕብረተሰብ ብምብራኹ፣ ኣብ 2024 ዕዉት ንጥፈታት ምድሓን ቅርሲ ከም ተኻየደ ዋና ዳይሬክተር ክፍሊ ባህልን ስፖርትን ኣቶ ኣብርሃም ዮሃንስ ብ15 ጥሪ ኣብ ከተማ መንደፈራ ኣብ ዘካየዶ ርክብ ገሊጹ። ኣብቲ ዝተጠቕሰ ዓመት ብምትሕብባር ክፍሊ ባህልን ስፖርትን ዞባ ደቡብን ክኢላታት ኮሚሽን ባህልን ስፖርትን ዳህሳሳዊ መጽናዕታት ስነ ቅርስን ኩዕታን ከም ተኻየደ ዝሓበረ ኣቶ ኣብርሃም፣ ካብ ህዝቢ ብዝተረኸበ ሓበሬታ ኣብ እግሪ መኸል ዕዉት ኩዕታ፣ ኣብ ዓዲ ከንዝናብ ናብ ከውሒ ኣብ ዝተቐየረ ገረብ ከኣ ዳህሳሳዊ መጽናዕቲ ከም ተገብረ ኣብሪሁ። ብዘይካዚ ስነ ጥንታዊ ዳህሳስን መጽናዕትን ኣብ ሃም ደብረ ኣቡነ ሊባኖስ ላሕዮን ከምኡውን ኣፈናዊ መጽናዕቲ ቅርስታት ኣብ ፎርቶ ኳርዴኖን ከስከሰን ገለ ካብቶም ዝተሰላሰሉ መደባት ከም ዝኾኑ ነጺሩ። ንንጥፈታት ስፖርት ኣመልኪቱ ድማ ክለባት ቅድድም ብሽክለታን ኣትለቲክስን ኣብ ምምልማል ሓደስቲ ስፖርታውያን ተጸሚደን ከም ዘለዋ ብምብራህ፣ ሕጽረታተን ንምምላእ ተራ ኣመሓደርቲ ንኡስ ዞባታትን ሓለፍቲ ኣሃዱታት ስፖርትን ባህልን ክዓዝዝ ተማሕጺኑ። ተሳተፍቲ ብወገኖም፣ ዞባዊ ቤተ መዘክር ዝቖመሉ መገዲ ክናደ፣ ኣብ ንኡስ ዞባታት ኣብ ንጥፈታት ባህሊ እውን ልዑል ኣተኩሮ ክግበር፣ መስርሕ ምንጻፍ ሜዳ ስፖርት መንደፈራ ክቀላጠፍ፣ ሕጽረት ብሽክለታ ተቐዳደምቲ ክፍታሕ፣ ከምኡውን ንመማዕበሊ ስፖርት ዝኸውን ኣታዊታት ብግቡእ ክእከብ ተላብዮም። ኣመሓዳሪ ዞባ ደቡብ ኣቶ ሃብተኣብ ተስፋጽዮን ኣብ ዝሃቦ መዛዘሚ ቃል፣ ዘሎ ሕጽረታት ንምፍታሕ ምምሕዳር ዞባ ብዕቱብ ከም ዝነጥፍ ገሊጹ። ኣብ ዞባ ዓንሰባ ኣብ ዝሓለፈ 5 ዓመታት ብዝተገብረ ጻዕሪ፣ ቁጽሪ ናይ ካልኣይ ደረጃ ኣብያተ ትምህርቲ ብ32 ሚእታዊት ዓብዩ። ወኪል ኤሪና ቤትኤል ሰሎሙን ንዘዳለወቶ ጸብጻብ ያሲን ሳልሕ ከቕርቦ እዩ። ኣብ ዞባ ዓንሰባ ቁጽሪ ናይ ካልኣይ ደረጃ ኣብያተ ትምህርቲ ኣብ ውሽጢ 5 ዓመታት ብ32 ሚእታዊት ከም ዝዓበየ ሓላፊ ኣሃዱ ካልኣይ ደረጃ ኣብያተ ትምህርቲ መምህር ተኽለሰንበት ዘርኣይ ገሊጹ። ኣብ ንኡስ ዞባታት ዓድተከሌዛንን ኣስማጥን ሓሓንቲ፣ ኣብተን ዝተረፋ ሸውዓተ ንኡስ ዞባታት ድማ ካብ ሰለስተ ንላዕሊ ናይ ካልኣይ ደረጃ ኣብያተ ትምህርቲ ከም ዘለዋ ዝሓበረ መምህር ተኽለሰንበት፣ ዝሰፍሐ ከባቢ ስለ ዝሽፍና ንዝነበረ ሕጽረታት ኣቃሊለን ከም ዘለዋ ኣብሪሁ። ብመንጽር ዝዋደድ ዘሎ ትሕተ ቅርጺ፣ ቁጽርን ብቕዓትን ተማሃሮ ዓመታዊ እናወሰኸ ምምጽኡ ብምጥቃስ፣ ቁጽሪ ናይቶም ናይ 12 ክፍሊ ትምህርቶም ክዛዝሙ ኣብ ዓመተ ትምህርቲ 2023 2024 ናብ ሳዋ ዝወረዱ ተማሃሮ ናብ 1715 ክብ ከም ዝበለ፣ ናይ ዲግርን ዲፕሎምን ነጥቢ ዝረኸቡ ተማሃሮ እውን ቁጽሮም ዕብየት የመዝግብ ከም ዘሎ ኣገንዚቡ። ንተሳትፎ ደቂ ኣንስትዮ ብዝምልከት ድማ፣ ኣብ ዝሓለፈ 3 ዓመታት ናብ 50 ሚእታዊት ከም ዝደየበ፣ ብብቕዓት እውን ዕብየት ከም ዘርኣየ ብምሕባር፣ ኣብ ንኡስ ዞባታት ገለብ፣ ሓልሓልን ኣስማጥን ግና ውሁድ ስራሕ ከም ዘድሊ ኣነጺሩ። ኣብ መወዳእታ መምህር ተኽለሰንበት፣ ሱፐርቫይዘራት ምሕያል ኣብያተ ትምህርቲ ተዓቃንን ብውጥን ዝኸይድን ደገፍ ክገብራ፣ ሰሙናዊ ውጥን መምህራን ብጥብቂ ምክትታል ክግበረሉ፣ ከምኡውን ወለዲ፣ ተማሃሮን መምህራንን ምምሕያሽ ብቕዓት ትምህርቲ ዓቲቦም ክሰርሑ ተማሕጺኑ። ኣብ ዞባ ዓንሰባ ኣስታት 11,000 ተማሃሮ ዘእንግዳ 25 ናይ ካልኣይ ደረጃ ኣብያተ ትምህርቲ ኣለዋ። ኣብ ጀርመን ዝኽሪ መበል 45 ዓመት ምምስራት ሃማደአ ክጽምበል ከሎ፣ ጠቕላሊ ቆንስል ኣብ ጅዳን ከባቢኣን ስዑድ ዓረብ ገምጋም ስርሑ ንህዝቢ ገሊጹ። ከካብ ቦትኡ ዝበጽሐና ሓበሬታ ብመልክዕ ጸብጻብ ተወሃሂዱ ኣሎ። ዳናይት ገብረሂወት ከተቕርቦ እያ። ብምኽንያት መበል 45 ዓመት ምምስራት ሃገራዊ ማሕበር ደቂ ኣንስትዮ ኤርትራ፣ ካብ ከተማታት ደቡባዊ ጀርመን ዝተወከለ ኣባላት ማሕበር ዝተሳተፍኦ ሰሚናር ብ11 ጥሪ ኣብ ከተማ ማንሃይም ተኻይዱ። ኣደ መንበር ሃማደአ ጨንፈር ጀርመን ወይዘሮ ልኡል ተወልደ ኣብ ዘስምዓቶ ቃል፣ እቲ ዕላማ ሃማደአ ብሓፈሻ ጨንፈር ጀርመን ከኣ ብፍላይ ኣብ ዝሓለፈ 45 ዓመታት ንዝዓመሞ መደባትን ንዝቐሰሞ ተመክሮን ብምግምጋም፣ መጻኢ መደባት ንምሕያል ኣብ ዝሕግዙ ዛዕባታት ንምዝታይ ከም ዝኾነ ገሊጻ። ፈጻሚ ጉዳያት ኤምባሲ ኤርትራ ኣቶ ዮሃንስ ወልዱ ብወገኑ፣ ሃማደአ ንኣባላቱ ጥራይ ዘይኮነ ንኹለን ደቂ ኣንስትዮ ጽላል ብምዃን፣ ኣብ ጉዕዘአን ንምርግጋጽ ንዝኸፈሎ ዋጋ ብምጥቃስ፣ ኣባላት ጨንፈር ጀርመን ከምቲ ንኹሉ መሰናኽላት ብተወፋይነት ዝሰገራ፣ ኣብዚ ተኣትዩ ዘሎ መድረኽ ልምዓት እውን ንጡፍ ኣበርክቶ ከም ዝገብራ ዘጠራጥር ከም ዘይኮነ ኣብሪሁ። ሓላፊ ህዝባውን ኮማውን ጉዳያት ኣቶ ካሕሳይ ተወልደ ድማ፣ ሃማደአ ጨንፈር ጀርመን ከም ወትሩ ኣብ ምንቃሕ፣ ምውዳብ፣ ምምእዛን ደቂ ኣንስትዮ ዘለዎ ተራን ሓላፍነትን ዕዙዝ ምዃኑ ብምጥቃስ፣ ብዝለዓለ ከም ዝቕጽል ጽኑዕ እምነቱ ገሊጹ። ኣብቲ ኣጋጣሚ ሰለስተ መጽናዕታዊ ጽሑፋት ክቐርብ እንከሎ፣ ሕቶ ኣግእዞ ደቂ ኣንስትዮ፣ ሕቶ ሕብረተሰብን ኣካል ሃገራዊ ድሕነትን ከም ዝኾነ በሪሁ። ጠቕላሊ ቆንስል ኣብ ፍራንክፈርት ኣቶ ክብረኣብ ተኸስተን ኣቦ ወንበር ማሕበር ስንኩላን ኣብ ጀርመን ኣቶ ሑሴን ከሊፋን ብወገኖም ናይ ደገፍ መልእኽቲ ኣስሚዖም። እቲ ጽምብል ብባህላዊ መሰናድኦ ዝተሰነዩ ነይሩ። ብኻልእ ወገን ጠቕላሊ ቆንስል ኤርትራ ኣብ ጅዳን ከባቢኣን ኣቶ ዓብዱራህማን ዑስማን ንጥፈታት 2024 ብምግምጋም ኣብ ውጥን ስራሕ 2025 ዝዘተየ ኣኼባ ንኣባላት ማሕበረኮም ኣካይዱ። ኣብ ምምሕዳር ከባቢ ናሮ ኣንስ ንኡስ ዞባ ኣፍዓበት እትርከብ ማእከል ጥዕና ቀምጨዋ፣ ኣብ ክንክን ቅድምን ድሕርን ሕርሲ ዝምስገን ንጥፈታት ተሰላስል ከም ዘላ ሓላፊ እታ ማእከል ጥዕና ነርስ ዓምር ኣሕመድ ሓቢሩ። ኣብታ ማእከል ጥዕና ተዋዲዱ ዘሎ መጸበይ ነፍሰ ጾራት፣ ከምኡ እውን ኣብ ነቑጣታት ጥዕና ኩብኩብ፣ ናሮ ተብዓትን ዓገትን ዝተመደቡ ኣጋር ሓካይም፣ ኣብ ኣገልግሎት ቅድምን ድሕርን ሕርሲ እወታዊ ኣስተዋጽኦ ይገብሩ ከም ዘለዉ ነርስ ዓምር ወሲኹ ኣረዲኡ። ጎኒ ጎኒ ገስጋስ ክንክንን ቅድምን ድሕርን ሕርሲ፣ ኣብ ክትትል ተመሓላለፍትን ዘይተመሓላለፍትን ሕማማትን መደባት ክታበትን እውን ዕቤት ይምዝገብ ከም ዘሎ ጠቒሱ ድማ፣ ማይ ወለድ ሕማማት ንምግታእ ተወሳኺ ስጉምትታት ከም ዝውሰድ ኣገንዚቡ። ኣብ መወዳእታ ነርስ ዓምር ንቕሓት ሕብረተሰብ ንምዕባይ ዝሕግዝ ጥዕናዊ ኣስተምህሮታት ብስሩዕ ከም ዝወሃብ፣ ምስ ምምሕዳር ብምውሃድ ድማ ወፈራታት ጽሬት ከባቢ ከም ዝካየድ ኣብሪሁ። ዝስዕብ ዜናታት ሃገራት ወጻኢ ክቡራት ተዓዘብትና ንምክትታልኩም ደጊምና ብኽብሪ ንዕድም። ናብ ዜናታት ወጻኢ ምስ ንሰግር፣ እስራኤልን ዕጡቕ ጉጅለ ሓማስን ኣብ ወሽመጥ ቃዛ ንልዕሊ 15 ኣዋርሕ ዝቐጸለ ግጭት ደው ንምባል ኣብ ስምምዕ ከም ዝበጽሑ ተቓሊሑ። ወከልቲ ክልቲኦም ወገናት ኣብ ከተማ ኣደውሓ ቀጠር ንኣዋርሕ ድሕሪ ዘካየድዎ ዝርርብ እዩ ኣብ ስምምዕ በጺሖም ዘለዉ። በቲ ካብ ዝመጽእ ሰንበት 19 ጥሪ ጀሚሩ ተግባራዊ ከም ዝኸውን ዝተገልጸ ስምምዕ፣ እስራኤል ኣብ ወሽመጥ ቃዛ ተካይዶ ዘላ ኣልማሚ ደብዳብ ከተቋርጾ፣ ሓማስ ድማ ጅሆ ሒዝዎም ዘሎ እስራኤላውያን ብምልኦም ነጻ ከም ዝለቅቕ እዩ ዝሕብር ዘሎ። ኣብዚ ን42 መዓልታት ዝቕጽልን ሰለስተ መድረኻት ዘለዎን ስምምዕ፣ እስራኤል ኣብ ዝተፈላለየ ከባቢታት ወሽመጥ ቃዛ ዘሎ ሰራዊታ ከተውጽእን ኣሲራቶም ዘላ ፍልስጤማውያን ናጻ ክትለቅቕን፣ ኣማሲኡ ድማ ሓማስ 33 እስራኤላውያን ጅሆታት ክፈትሕ ምዃኑ ተገሊጹ። ብዘይካዚ፣ እቲ ስምምዕ ካብ ቤት ንብረቶም ተመዛቢሎም ዝርከቡ ሰላማውያን ፍልስጤማውያን ናብቲ ኣብ ሰሜናዊ ክፋል ወሽመጥ ቃዛ ዝርከብ ኣባይቶም ክምለሱ፣ ከምኡውን ረድኤት ዝጸዓና መካይን መዓልታዊ ናብቲ ወሽመጥ ክኣትዋ ዘፍቅድ እዩ። ይኹን እምበር፣ እቲ ስምምዕ ብካቢነ ሚኒስተራት ቀዳማይ ሚኒስተር እስራኤል ቤንጃሚን ኔታንያሁ ክጸድቕ ከም ዘለዎ እዩ ዝሕበር ዘሎ። እስራኤል ካብ ወርሒ ጥቅምቲ 2023 ኣብ ወሽመጥ ቃዛ ብተካይዶ ዘላ ኣልማሚ ደብዳብ ልዕሊ 46,000 ፍልስጤማውያን ክቕተሉ ከለዉ፣ ልዕሊ 100,000 ከም ዝቖሰሉ ጸብጻባት ይሕብሩ። ወተሃደራዊ ዓቕማ ንምድንፋዕ ትሰርሕ ዘላ ህንዲ፣ ትማሊ 15 ጥሪ ብሰብ ሰርሖ ኣእምሮ ዝንቀሳቐሱ ናይ መጀመርያ ሮቦታት ናብ መሳርዕ ምክልኻላ ከም ዝጸበረት ሓቢራ። እዞም ብምስሊ ኣኽላባት ዝተሰርሑ ሮቦታት ንምክትታል ከምኡውን ቀለልቲ ጽዕነት ንምጉዓዝ ዘገልግሉ ምዃኖም እዩ ዝግለጽ ዘሎ። እቶም ሮቦታት ኣብ 2024 ኣብ ከተማ ኒው ደልሂ ብዝመደበሩ ኩባንያ ዝማዕበሉ ምዃኖም ሚኒስትሪ ምክልኻል ህንዲ ሓቢሩ። ምዕቡላት ካሜራታት ዝዓጠቑ እዞም ሮቦታት ኣገዳሲ ብዝኾነሉ እዋን እውን ንኣሽቱ ጽዋር ናይ ምስካም ዓቕሚ ከም ዘለዎም እዩ ዝሕበር። ህንዲ ኣብ ዝመጽእ ቀረባ ዓመታት መጠን መፍረ ሚሳይላትን ሰብ ኣልቦ ነፈርትን ኲናትን ክብ ከተብሎ ምዃና ብምሕባር፣ ኣብዚ ዝውዕል ገዚፍ ባጀት ሰሊዓ ከም ዘላ እያ ክትገልጽ ጸኒሓ። ብዘይካዚ ኒውክለሳዊ ጽዋር ዝዋደደለን ክልተ ሳብማሪናት ብልዕሊ 5 ቢልዮን ዶላር ንምስራሕ መዲባ ከም ዘላ ዝፍለጥ እዩ። እታ ሃገር ወተሃደራዊ ዓቕማ ንምምዕባል ገዚፍ ወፍሪ ካብ ዝገብራ ዘለዋ ሃገራት ኤስያ ምዃና እዩ ዝግለጽ። ሩስያን ሪፓብሊክ ማእከላይ ኣፍሪቃን ሎሚ 16 ጥሪ ኩሉ መዳያዊ ዝምድነአንን ሽርክነተንን ንምድንፋዕ ዝኽእል ዝርርብ ከም ዘካየዳ ተገሊጹ። እዚ ዝተገልጸ ፕሬዚደንት ሪፓብሊክ ማእከላይ ኣፍሪቃ ፋውስቲን ኣርቻንጅ ተዋደራ ናይ ሰለስተ መዓልታት ወግዓዊ ምብጻሕ ንምፍጻም ትማሊ 15 ጥሪ ሩስያ ብምእታው ምስ ፕሬዚደንት ቭላድሚር ፑቲን ኣብ ዘካየዶ ዝርርብ እዩ። ኣብቲ ርክብ ክልቲኦም ወገናት ክልተኣዊ ፖለቲካዊ፣ ንግዳውን ቁጠባውን ምትሕግጋዝን ሽርክነተን ንምድንፋዕ ተሰማሚዖም። ብዘይካዚ እቶም ፕሬዚደንትታት ኣብ እዋናዊ ኣህጉራውን ዞባውን ምዕባለታት ከም ተዘራረቡ ተገሊጹ። እቲ ምብጻሕ መቐጸልታ ናይቲ ኣብ መንጎ ክልቲአን ሃገራት እናደንፈዐ ዝመጽእ ዘሎ ኩሉ መዳያዊ ዝምድናታት ምዃኑ ተንተንቲ ሓቢሮም። ሩስያ ኣብ ዝሓለፈ ቀረባ ዓመታት ኣብ ኣፍሪቃ ጽልዋኣ እናዓበየ ይመጽእ ከም ዘሎ ጸብጻባት ይሕብሩ። ዜና ንምዝዛም ኣርእስታቱ ክደግመልኩም። ሚኒስተር ኣረፋይነ በርሀ ገስጋስ መስርሕ ህንጸት ዲጋ ድርፎን ኣብቲ ከባቢ ዝሰላሰል ዘሎ ልምዓት ሕርሻን ተዓዚቦም። ኣብ ዞባ ደቡብ ዕዉት ንጥፈታት ምድሓን ቅርስታት ከም ተኻየደ ተገሊጹ። ኣብ ዞባ ዓንሰባ ቁጽሪ ናይ ካልኣይ ደረጃ ኣብያተ ትምህርቲ ብ32 ሚእታዊት ዓብዩ። እስራኤልን ዕጡቕ ጉጅለ ሓማስን ግጭት ወሽመጥ ቃዛ ደው ንምባል ኣብ ስምምዕ ከም ዝበጽሑ ተቓሊሑ። ህንዲ ብሰብ ሰርሖ ብልሒ ዝንቀሳቐሱ ናይ መጀመርያ ሮቦታት ናብ መሳርዕ ምክልኻላ ከም ዝጸንበረት ሓቢራ። ሩስያን ሪፓብሊክ ማእከላይ ኣፍሪቃን ዝምድነአንን ሽርክነተንን ንምድንፋዕ ዘኽእል ዝርርብ ኣካይዳ። ነዚ ሰዓት እዚ ዝተዳለዉ ዜናታት ተዛዚሙ ኣሎ። ምስ ተረፉ መደባትና ንሓድገኩም። ብወገነይ ብሩኽ መዓልቲ።